ክቡራት ተኸታተልቲ፣ ብቀንዲ ነጥብታቱ ብምፍላም ናይ ሰዓት 6:30 ምሉእ ትሕዝቶ ዜና እንሆ። ጠለብ ህዝቢ ዜናን መራኸቢታትን ገሊጹ። ኣብ ንኡስ ዞባ ፎሮ ኣብ ትካላት ጥዕና ናይ ዝሓርሳ ነፍሰ ጾራት ቁጽሪ ዕቤት ኣመዝጊቦም። ፕሬዚደንት ዶናልድ ትራምፕ ሓድሽ ሚኒስተር ጉዳያት ወጻኢ መዚዙ። ኣብ ልዕሊ ቀዳማይ ሚኒስተር ርእሰ ምምሕዳር ፍልስጤም ፈተነ ቅትለት ከም ዝተኻየደ ተገሊጹ። ዝርዝሩ ይስዕብ። ኣብ ኣገልግሎታት መጓዓዝያን መራኸቢታትን ዘሎ ጠለብ ህዝቢ ንምምላእ ኣብ መጽናዕትን ምስራዕ ቀዳምነታትን ዝተመርኮሰ ወፍርን ደረጃ ብደረጃ ዝኸይድ ትግባርን ዘጠቓልል ቀጻሊ ጻዕሪ ይካየድ ከም ዘሎ ሚኒስተር መጓዓዝያን መራኸቢታትን ኣቶ ተስፋስላሴ ብርሃነ ገሊጹ። ሚኒስተር ተስፋስላሴ ኣብ መግለጺኡ፣ ምስ ማሕበረ ቁጠባዊ ዕቤት ሓንቲ ሃገር ጠለብ መጓዓዝያን መራኸቢታትን ክዓቢ ግድነታዊ ምዃኑ ጠቒሱ፣ መንግስቲ ኤርትራ ምንጋስ ማሕበራዊ ፍትሒ ኣብ ዝብል መትከላዊ ፖሊሲ ልምዓታዊ መደባቱ ተመርኪሱ፣ ዝርግሐ ናይዞም ኣገልግሎታት ናብ መላእ ሃገር ንምስፋሕን ንምምዕባልን ልዑል ኣቓልቦ ሂቡ ይሰርሓሉ ከም ዘሎ ኣብሪሁ። ኣብ ጽላት መጓዓዝያ ተሰላሲሉ ንዘሎ መደባት ብዝምልከት ኣብ ዝሃቦ ዝርዝራዊ መብርሂ፣ ብመሰረት ዝተኻየደ መጽናዕቲ፣ ኣብ 1993 ኣስታት 10 ሚልዮን ዝነበረ ብዝሒ ተጠቃሚ ኣገልግሎት መጓዓዝያ፣ ኣብዚ እዋንዚ ብልዕሊ ትሽዓተ ዕጽፊ ክብ ብምባል ናብ 92.4 ሚልዮን ክብ ኢሉ ከም ዘሎ፣ እዚ ድማ ውጽኢት ናይቲ ዝነበረ መስመራት ካብ 26 ናብ 294 ንምብጽሑ ዝተኻየደ ገዚፍ ወፍሪ ምዃኑ ኣነጺሮም። ዛጊት 1890 ዓድታት ተጠቀምቲ ኣገልግሎት መጓዓዝያ ኣውቶቡስ ኮይነን ከም ዘለዋ፣ 5 ሚእታዊት ካብ ስፍሓት ሃገርና ምዃኑ ዝጠቐሰ ሚኒስተር ተስፋስላሴ፣ ህዝቢ ኣብ ምጽጋን ናይ ሓመድ ጽርግያታት ዝገብሮ ወፈራታት ኣብ ዝርግሐ ናይቲ ኣገልግሎት ኣበርክቶ ከም ዘለዎ ኣገንዚቦም። ንጽላት መራኸቢታት ብዝምልከት ድማ ሚኒስተር ተስፋስላሴ፣ እቲ ዕማም ዝዓነወ ትሕተ ቅርጺ ዝሓዘ ኣገልግሎት ንምጽጋኑን ሓደስቲ ንምትእትታውን ብመንግስቲ ዝተገብረ ገዚፍ ወፍሪ፣ ከምኡውን ኣብዚ እዋን እዚ ተበጺሑ ዘሎ ብዓይነት ንምምዕባሉ ዝሰላሰል ዘሎ መደባት ዝብል ሰለስተ መድረኻት ከም ዘጠቓለለ ኣብሪሆም። በዚ መዳይ ኣብቲ ካብ 2001 ክሳብ 2010 ዝነበረ ካልኣይ መድረኽ፣ ኣብ መራኸቢታት ብዝተገብረ ወፍሪ፣ ኣገልግሎታት ቀዋምን ተንቀሳቓስን ቴሌፎናት፣ ከምኡውን ኢንተርነትን ጶስጣን ብዝርግሐን ዓይነትን ብዘመዝገቦ ምዕባለ፣ ኣብ ማሕበረ ቁጠባዊ ህይወት ዜጋታት ርኡይ ለውጢ ከም ዘምጸ፣ እቲ ጠለባት እናዓበየ ስለ ዝመጽእ ግዳ፣ እቲ ናይ ምምዕባሉ መስርሕ ቀጻልን ዘይቋርጽን ምዃኑ ሓቢሩ። ሚኒስተር ተስፋስላሴ ብርሃነ ኣብ መወዳእታ፣ መጓዓዝያ ባሕርን ኣየርን ንምምዕባል እውን መድረኽ ብመድረኽ ዝኸይድ፣ ኣብ ምህናጽ መዓርፎ ነፈርቲ፣ ምስፋሕ ስምምዓት መጓዓዝያ ኣየራት ምስ ዝተፈላለያ ሃገራትን ኩባንያታትን፣ ምስፋሕን ምጽጋንን መደባትን ምትእትታው ንዕኡ ዘድሊ መሳርሒታትን ዝኣመሰሉ ዓበይቲ መደባት ይሰላሰሉ ከም ዘለዉ ገሊጾም። ኣብ ንኡስ ዞባ ፎሮ ዝተዋደዳ ትካላት ጥዕና፣ ጎኒ ጎኒ እቲ ጥዕና ዜጋታት ኣብ ምውሓስ ዝገብርኦ ዘለዋ ኣበርክቶ፣ ኣፍልጦኦም ኣብ ዘመናዊ ሕክምና ንምብራኽ ብዘካየድኦ ጎስጓሳት፣ ኣብ ትካላት ጥዕና ናይ ዝሓርሳ ነፍሰ ጾራት ቁጽሪ ዕቤት ከም ዘመዝገበ ተሓቢሩ። ሓላፊ ትካላት ጥዕና ኣብቲ ንኡስ ዞባ ነርስ መርሃዊ ሓድጉ ኣብ ዝሃቦ ሓበሬታ፣ ኣብ ንጡፍ ኣገልግሎት ዝርከባ ኣርባዕተ ትካላት ከም ዘለዋ፣ ንክንክን ቅድምን ድሕርን ሕርሲ ብዝህቦ ቆላሕታ ድማ፣ ቁጽሪ ኣብ ትካላት ጥዕና ዝሓርሳ ነፍሰ ጾራት ብመንጽር ዝሓለፈ ዓመት ሸፈነ ክታበት ህጻናት ድማ 75 ሚእታዊት ከም ዝበጽሐ ኣረዲኡ። ነርስ መርሃዊ ቀጺሉ፣ ጽሬት ከባቢ ንምውሓስ ዝካየዱ ብኮም ዝተመርሑ ንጥፈታት ብኣድማዕነት ይቕጽሉ ብምህላዎም፣ ተርእዮ ተመሓላለፍቲ ሕማማት ኣዝዩ ከም ዝነከየ እውን ኣብሪሁ። ኣብ ንኡስ ዞባ ፎሮ ሓንቲ ማእከልን ሰለስተ መደበራትን ጥዕና ኣለዋ። ኣብ ንኡስ ዞባ ድባርዋ ኣብ ትግባረ ዝተወጠኑ መደባት ልምዓትን ከማዊ ተሳትፎን ዝዝቲ ርክባት ካብ 21 ለካቲት ክሳብ 11 መጋቢት ኣብ 28 ምምሕዳራት ከባቢ ተኻይዱ። ኣመሓዳሪ እቲ ንኡስ ዞባ ኣቶ ፍረወንጌል ተኽለሃይማኖት ኣብቲ ንኡስ ዞባ ብዛዕባ ዝዕመሙን ንትግባረ ዝበጋገሱን ዘለዉ መደባት ልምዓት፣ ንጥፈታት ምዕቃብ ማይን ሓመድን፣ ተሳታፍነት ደቂ ኣንስትዮ ኣብ ትምህርቲ፣ ከምኡውን ምኽፋል ግብሪ መሬትን ጥሪትን ድሕሪ ዝሃቦ መብርሂ፣ ብቐንዱ መነባብሮ ህዝቢ ንምምሕያሽ ዝዓለሙ ስለ ዝኾኑ፣ ነበርቲ በብከባቢኦም ውዳቤታቶም ብምሕያል ኣበርክቶኦም ከዕዝዙ ትጽቢት ከም ዝግበር ገሊጹ። ኣብ ርሑቕ ከባቢታት ዝርከባ ደንበታት ተጠርኒፈን ማሕበራዊ ኣገልግሎት ዝረኽባሉ ባይታ ንምፍጣር፣ ኣብዚ ዓመት እዚ ክትግበሩ ተወጢኖም ካብ ዘለዉ መደባት ምዃኖም ዝጠቐሰ ኣቶ ፍረወንጌል፣ ምዝርጋሕ ኣገልግሎት ኤሌክትሪክ፣ መስመራት ማይን ጽርግያን እውን ደረጃ ብደረጃ ክስርሓሉ ምዃኑ ኣብሪሁ። ንኡስ ዞባ ድባርዋ ኣብ 28 ምምሕዳራት ከባቢ ዝጥርነፋ 82 ዓድታትን ልዕሊ 90,000 ነበርትን ኣለዋ። እዚ ድምፂ ሓፋሽ ኤርትራ እዩ። ኣህጉራዊ ዜና። ፕረዚደንት ኣሜሪካ ዶናልድ ትራምፕ ዳይረክተር ማእከል ከገልግል ዝጸንሐ ማይክ ፖምፔዮ ንሚኒስተር ሬክስ ቲለርሰን ክትክእ ከም ዝመዘዞ ትማሊ 13 መጋቢት ኣፍሊጡ። ፕረዚደንት ትራምፕ ብመገዲ ናብ መርበብ ማሕበራዊ መራኸቢታት ትዊተር ገጻቱ ኣብ ዘስፈሮ ጽሑፍ፣ ምኽትል ዳይረክተር ሲኣይኤ ኮይና ክተገልግል ንዝጸንሐት ጂና ሃስፐል ድማ ዳይሬክተር ናይቲ ስለያዊ ትካል ኮይና ከተገልግል መዚዝዋ ኣሎ። በዚ ድማ ጂና ሃስፐል ናይ ፈለማ ጓል ኣንስተይቲ ዳይሬክተር ሲኣይኤ ክትከውን በቒዓ ኣላ። ምትካእ ሬክስ ቲለርሰን ካብ ዝሓለፈ ወርሒ ጥቅምቲ ትጽቢት ክግበረሉ ዝጸንሐ ምዃኑ ዝገልጹ ተንተንቲ ህልው ፖለቲካዊ ኩነታት ሕቡራት መንግስታት ኣሜሪካ፣ ምምሕዳር ፕረዚደንት ትራምፕ ኣብ ናይ ወጻኢ ፖሊሲታቱ ለውጢ ክገብር ምዃኑ ከም ዝእምት ይገልጹ። ሚኒስተር ጉዳያት ወጻኢ ኣሜሪካ ኮይኑ ከገልግል ዝጸንሐ ሬክስ ቲለርሰን ምስ ፕረዚደንት ትራምፕ ምቅዳው ከም ዘይጸንሐ እዩ ዝግለጽ። ቀዳማይ ሚኒስተር ርእሰ ምምሕዳር ፍልስጤም ራሚ ሓማደላህ ትማሊ 13 መጋቢት ካብ ዝተኻየደሉ ፈተነ ቅትለት ንስክላ ከም ዝደሓነ ርእሰ ምምሕዳር ፍልስጤም ኣፍሊጡ። እቲ ላዕለዋይ በዓል መዚ ፍልስጤም ኣብ ወሽመጥ ቃዛ ኣብ ዝጓዓዘሉ ዝነበረ ተሳፊርዋ ንዝነበረ መኪና ዕላማ ዝገብረ መጥቃዕቲ ቦምብ ከም እተኻየደ እዩ ዝቃልሕ ዘሎ። ድሕሪ እቲ ፈተነ ቅትለት ኣብ ቃዛ ኣብ ዝተኻየደ ስነ ስርዓት ምምራቕ ሓድሽ ትካል ዳግመ ምምስራሕ ጓሓፍ ዝተሳተፈ እቲ ቀዳማይ ሚኒስተር በቲ መጥቃዕቲ ቦምብ ኣብ ልዕሊ ሰለስተ ናይ ሓለዋ መካይን ዕንወት ከም ዝወረደ ብምግላጽ፣ ኣብ ልዕሊ ሰብ ዝወረደ ጉድኣት ግን ከም ዘየለ ሓቢሩ። ብሓማስ ዝመሓደር ቤት ጽሕፈት ቀዳማይ ሚኒስተር ርእሰ ምምሕዳር ፍልስጤም ኣብ ዘውጽኦ መግለጺ፣ በቲ ፍሹል ክብል ዝገለጾ ፈተነ ቅትለት ኣብ ልዕሊ ሰብ ዝወረደ ጉድኣት ከም ዘየለ ብምግላጽ፣ ምርመራታት ይካየድ ከም ዘሎ ኣፍሊጡ። ኣብ ቻይና ኣብ ዝሓለፈ ወርሒ ለካቲት ዓመትን ቻይና ብጠቕላላ ኣስታት 3 ቢልዮን ህዝቢ ብመስመራት መጓዓዝያ ባቡር ምድሪ፣ ኣውቶቡሳትን ነፈርትን ካብን ናብን ከም ዝተጓዓዘ ተገሊጹ። ሚኒስትሪ መጓዓዝያ ቻይና ኣብ ዘውጽኦ መግለጺ፣ ኣብ መስመራት ባቡር ምድሪ ዝተራእየ ስሉጥ ኣገባብ ኣሰራርሓ ኣብቲ ኣገልግሎት ልዑል ተራ ከም ዝነበሮ ሓቢሩ። ብዘይካዚ፣ ኣብ ኣገልግሎት መጓዓዝያ ነፈርቲ ተጠቃምነት ኢንተርነት ብምፍቃዱ፣ ገያሾ ብኢንተርነት ናይ ስራሕ ይኹን ማሕበራዊ ጉዳያቶም ብቐሊሉ ከሳልጡ ዓቢ ሓገዝ ከም ዝነበሮ እቲ ሚኒስትሪ ወሲኹ ገሊጹ። ዓመታዊ ኣብ ወርሒ ለካቲት ዝካየድ ባህላዊ ፌስቲቫል ጽድያን ጽምብል ምእታው ሓድሽ ዓመት ቻይናን ዝዓበየ ምስጋም ህዝቢ ዝረኣየሉ ጽምብል ኣብ ዓለምና ምዃኑ ዝሕብሩ ጸብጻባት፣ መንግስቲ ቻይና ነቲ ብግቡእን ብስሉጥን ንምትግባሩ ገዚፍ ባጀት ከም ዝስልዕ ይሕብር። ክቡራት ተኸታተልቲ፣ ዜና ንምዝዛም ኣርእስታቱ ክደግመልኩም። ጠለብ ህዝቢ ንምምላእ ቀጻሊ ጻዕሪ ይካየድ ከም ዘሎ ሚኒስተር መጓዓዝያን መራኸቢታትን ገሊጹ። ኣብ ንኡስ ዞባ ፍሮ ኣብ ትካላት ጥዕና ናይ ዝሓረሳ ነብሰ ጾራት ቁጽሪ ዕቤት ኣመዝጊቡ። ፕረዚደንት ዶናልድ ትራምፕ ሓድሽ ሚኒስተር ጉዳያት ወጻኢ መዚዙ። ኣብ ልዕሊ ቀዳማይ ሚኒስተር ርእሰ ምምሕዳር ፍልስጤም ፈተነ ቅትለት ከም እተኻየደ ተገሊጹ። ዜና ተፈጺሙ።